ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ኩሉ ሰላም ድዩ? ኣነ ጽቡቕ ኣለኹ፣ እግዚኣብሔር ይመስገን። እሞ እምበኣር ከምቲ ልሙድ ሎሚ እውን ኣብዚ ሶሻል ሚድያ ብጣዕሚ መዘራረብቲ ዘለዉ ነገራት ሒዝና መጺና ኣለና። ኣብዚ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ኣብ ሶሻል ሚድያ ማለት እዩ ናይ ኢትዮጵያ ሓይሊ ኣየር ኣብ ከባቢ ዓሰብ ከዝንቢ ድሕሪ ምጽናሕ ተኸስኪሱ እናተባህለ እዩ። ቀቢላ ኢትዮጵያ ናይ ውግእ ነፋሪት ተሃሪማቶም ኣላ። መን ወቒዕዎ? ብምንታይ ተኸስኪሱ? ከመይ እዩ? በዚ ነገር እዚ፣ ብዛዕባ እዚ ነገር እዚ ንእሽተይ ክንብል ኢና። ደቂ ሕድርትና ድየን? ጅቡቲ ድያ? ከምኡ ድማ ኣብዚ ሰዓት እዚ ኣብ ትግራይ ብጣዕሚ ዘሐጉስ ዜና ተሰሚዑ ኣሎ። ሓደ ትግራዋይ ተምሃራይ 12 ክፍሊ ካብ 700 699 ውፅኢት ብምምፃእ ብጣዕሚ ደስ ዝብል ዜና እናሰማዕና ንርከብ። ብዛዕባ እዚ እውን ገለ ክንብል ኢና። 699 ካብ 700 ብምምፃእ ካብ ካሊእ ድማ ኣወል ስዒድ ዝበሎ ሓደ ንእሽተይ መስሐቕን መዘናግዕን ዝኾነ ነገር ኣሎ። ብዛዕባ እዚ ነገር እዚ እውን ሓደ ነገር ክንብል ኢና። እዚ ስነ ጥበበኛ ስለ ዝኾንኩ እየ ክኢለ። ሊስትሮ እንተዝኸውን ግን ክሳብ መጨረሻ ምሳይ እንተጸኒሕኩም ናይዚኣቶምን ካልኦት መዘናጋዕቲ መምሃርትን ከምኡ ድማ ቁም ነገር መትሓዝን ዝኾኑ ነገራት ክትሰምዑ ኢኹም። ክሳብ መጨረሻ ምሳይ ክትጸንሑ በዚ ኣጋጣሚ ይላበወኩም ማለት እዩ። ክቡራት ተኸታተልቲ፣ እዚ ቻናል እዚ፣ እዚ ምድላው ዝተመችኩም ከዓ ሰብስክራይብ እና ላይክ እናገበርኩም ኣበራትዑኒ ክብለኩም ይደሊ። ሕዚ ናብ ናይ መጀመርያ ምድላውና ክሕልፈኩም፣ ሰናይ ምክትታል። ሰቐጥ ኣውረድ። እምበኣር ኣሕዋት፣ ቅድሚ ናብቲ ዋና ጉዳይና ምእታውና እስኪ ንእሽተይ ዘስሕቑን ዘዘናግዑን ምድላዋት እኒአው ኣብዚ። ንሳቶም ንረኣዮም እሞ ብዛዕባ ዘን ለባማት ደቂ ሄዋን ኣሕዋትናን ወለድናን ኣንስትናን ከምኡ ድማ ኩሉ ነገርናን ዝኾና ናተን ምኽርን ንእሽተይ ኢንተርቪው ኣሎ ሰሚዕና ንመለስ እሞ እስኪ ሓደ ነገር ከዓ ክንብለን ኢና። ምስ ውሽማ ዓራት ተትረኽብስ እንታይ ምገበርኪ? ዝያዳ ኣሕዋት ትሰምዑ ኣለኹም ዲኹም? ሰብኣይኪ ኣብ ዓራት ደቂሱ ተትረኽብዮ፣ ምስ ውሽሙ፣ ምስ ካሊእ ማለት እዩ፣ ተትረኽብዮ እንታይ ምገበርኪ እያ ተባሂላ ተሓቲታ፣ እንታይ ከም ትብል ስምዑዋ። ንዓርሰይ ይሓትት፣ ንዓርሰይ ይሓትት፣ ዘጉደልኩ ኣሎ ንኸርኢ። ዘጉደልኩ ክትርኢ? Oh my God! ጥንቆ ነይረ፣ ምፈታሕኽዎን። ስለ ዝፈትዋ ኣይምፈታሕኽዎን፣ ከጥንቆ ነይረ። ሰብኣይኪሲ ኣብ ዓራት ምስ ካሊእ ረኸብዮስ እንታይ ምገበርኪ? ምንም ምጠየቅኩ፣ እንታይ ትገብር ኣለኻ ኢለ። ሽዑ እዋ። ኣይምተናደድክን? ኣይምተናደድኩን። ብእውነት። ኣሕዋት፣ እንታይ ኢና ንሰምዕ ዘለና? ዘን ኣሕዋትና እንታይ እየን ዝብላ ዘለዋ? ኣነ ግን ለባማት እንደ ብጣዕሚ እንደ ዝተኣማመነለን ዘን ኣሕዋትና። ግን ካብ ካሜራ በስተጀርባ ዘሎ ነገር፣ ብድሕሪ ካሜራ ዘሎ ነገር እውን ግን ኩሉ ነገር ለባማት ኮይንክን ንኩሉ ነገር ከምቲ ኩሉ ግዜ ትኾኖ ኮይንክን ክትኣልዮ ኣለክን ክብለን ይደሊ እግረ መንገደይ ማለት እዩ። ዘን ለባማት ኣሕዋትና ከዓ ልቢ ዕሪ ወስኸለን ፈጣሪ እሞ እቶም ዘይለበሙ ሓደ ሓደ ሰባት እውን ምእንታን ከልብሞም ማለት እዩ። ምኽንያቱ ምስ ውሽማ ረኺበንኦስ ምንም ድሕር ዘይብላ ኮይነን ልበን ብጣዕሚ ዓብዪ፣ ብጣዕሚ እየን ጸዋራት፣ ትዕግስቲ ኣለወን ማለት እዩ። እሞ ኣሕዋት፣ ኣብዚ ነገር እዚ እንታይ ክትብሉ ትደልዩ ንስኻትኩም? እስኪ ናይ ባዕልኹም ርእይቶ ኣብ ታሕቲ ኣቕምጡለይ። እስኪ ደሓን፣ ሕዚ ኸዓ ሓደ ወዲ ሰበይትኻ ኣብ ዓራት ምስ ካሊእ ወዲ ተትረኽባ እንታይ ምገበርካ ተባሂሉ ተሓቲቱ ኣሎ። ንስኻ እንታይ ከም ዝብል እስከ ንስማዕ። ሰበይትኻሲ ኣብ ዓራት ምስ ውሽማ ደቂሳ ተትረኽባ እንታይ ምገበርካ? ንኽልቲኦም እቲ ገዛ ዓጽየ ማለት እዩ። በትሪ ገይረ ወቕዕኩዕሎም ነይረ። ኣሕዋት ሰሚዕኹሞ ዶ? ናይ ወድን ናይ ጓልን ዲፈረንስ፣ ልዩነት ኣብዛ ነገር እዚኣ ተረኺባ ኣላ። እዚኣ እያ በቃ እዛ ኣፈላላይ። ግን እንታይ ድዩ መሲልኩም ኣብዚ ኢንተርቪው፣ ኣብዚ ካሜራ ኩሉ ሰብ ሓቂ ይዛረብ ዶ ኣይዛረብን? ንዓኹም ይኹንኩም እሞ ርእይቶኹም ኣብ ኮሜንት ጸሓፉለይ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸዓ ናይ ኢትዮጵያ ተመረቕቲ እዮም ኢሎሞም፣ ተመረቕቲ ናይ ዩኒቨርሲቲ እዮም። ካብኡ እቲ ዝሕተትዎ ሕቶን እቲ ዝምልስዎ መልስን ከኣ እስኪ ሓቢርና ንስማዕ። አፍሪካ የምትገኘው የትኛው አህጉር ውስጥ ነው? ያለ አውሮፓ ውስጥ አይመስለኝም። ስንት አህጉር አለ? ሰባት። ኤሽያ። ኧረ የምን አበባ እዚህ እየዞረብኝ ነው፣ አግዢኝ። ሰባቱን አህጉራቶች ኤሽያ። እያስመለሰች ነው ቤተሰቦቿን። እሷም ጠፋባት። አራቃቸው ነበር። አልመለሱትም። አውቃቸው ነበር። ስንት አህጉር አለ? ይቀራል። ሰባት። አፍሪካ አንዷ ናት። ሳውዝ አፍሪካ፣ ኤሽያ ምናምን እንደዛ ናት። ሰባት ናቸው። ኣሕዋት ሰሚዕኹሞም ዲኹም? እዞም ሰባት እዚኦም ሲ ናይ ኢትዮጵያ ናይ ዩኒቨርሲቲ ተመረቕቲ እዮም። ከም ትርእይዎም ዘለኹም ጋውን እዮም ገይሮም ዘለዉ፣ ተመሪቖም እዮም ዘለዉ፣ ካብ ዩኒቨርሲቲ ወፂኦም እዮም ዘለዉ። ሕዚ ኣህጉራት ናይ ኣብዚ ዓለም ዘለዋ ኣህጉራት ወይ ከዓ ክፍለ ዓለማት ክንደይ እየን ተባሂሎም ክዝርዝርወን ዘይከኣሉ ማለት እዩ። ሸውዓተ እየን ይብሉ ኣለዉ፣ ግን ክዝርዝርወን ኣይከኣሉ። ሕሉፍ ሓሊፍዎም ሲ ኣፍሪካ መቸም ኣብ ኣውሮፓ ኣይኮነትን ገለመለ፣ እታ ሓንቲ ከዓ ኣፍሪካ እና ሳውዝ ኣፍሪካ። ኣቶም ሰባት ሳውዝ ኣፍሪካ ዝበሃል ክፍለ ዓለም ኣሎ ሰሚዕኹም ትፈልጡ? ኣነ እንድዕ ብቻ ናይዚ ሕዚ ዘንዮ ጀነሬሽን ምናልባት ናይቲ ተመራቒ ገለ ገለ ዝበሃል ሰብ ናቱ ፍልጠት ሲ ክንደየናይ ከም ዝኾነ ንእሸይ በቃ ምግማት ይከኣል። በዛ ነገር እዚኣ፣ በዛ ሓንቲ ሕቶ እዚኣስ ንእሸይ ምግማት ይከኣል። ቢያንስ እንድሕር ዘይትፈልጦ ኮይንካ ኣይፈልጦ ንምባል እኮ ነውሪ እኮ የብሉን። ኣንቶም ኣሕዋት፣ ኣነስ እዚኣስ በቃ ረሲዐያ ኣለኹ ኣይፈልጦ ንምባልስ ምንም ጸገም የብሉን። ተዘይኮይኑ ኣፍሪካ፣ ደቡብ ኣፍሪካ ገለመለ ዝበሃል፣ ኣረ ኮንጎ እውን ከይትብላ ጽንሕ ኢልኩምማ፣ ጽንሕ ኢሎማ በቃ ኮንጎ ለ ክብሉ እዮም። እስኪ ንቐጽል። ሕዚ ከዓ ናብቲ ብጣዕሚ ዘሐጉስ ዜና ኣሎ። ሓደ ትግራዋይ ናይ 12 ክፍሊ ተምሃራይ ናብ ዩኒቨርሲቲ መሕለፊ ውፅኢት ካብ 700 699 ነጥቢ ኣምፅኡ ተበልኩኹምስ ትኣምኑኒ ዶ? ሚራክል ክመስለኩም ይኽእል እዩ፣ ግን ሓቂ እዩ። እስኪ ስምዕዎ። እዚ ንሪኦ ኣለና ሓውና ካብ ሙሉእ ኢትዮጵያ ካብ 12 ክፍሊ ተምሃሮ 699 ካብ 700 ብምምፃእ ካብ ኢትዮጵያ ሙሉእ ቀዳማይ ዝወፀ ሓውና እዩ። ጅግና ሓውና እዩ። ትግራዋይ እዩ። ነበረታትዓዮ። ኣጆኻ ንበሎ። ኣሕዋት፣ እሞ ከም ትሰምዕዎ ዘለኹም እዚ ብጣዕሚ ክኸውን ዘይኽእል፣ ቅድሚ ሕዚ ዘይተፈጸመ፣ ንድሕሪ ሕዚ እውን ክፍጸም እዩ ኢልካ ንእሽተይ ብጣዕሚ ዝደቐቐ ዓይነት ግምት ክትህቦ ትኽእል ግምት እዩ። ሓንቲ ብቻ እዩ፣ ሓንቲ ብቻ እዩ ኣጥፊኡ ኣሕዋት። ካብ 700 699 ከምጽእ ዝኽእል ሰብ፣ I don't know፣ እንድዒ ኣነ እንታይ ኢለ ክገልጾ ከም ዘለኒ እውን ኣይፈልጥን። ግን እዚ ሓውና፣ እዚ ትግራዋይ፣ እዚ ኩርዓት ተጋሩ ዝኾነ ሓውና፣ ኩላትና ሓጊዝና፣ ኢደይ ኢደይ ኢልካ፣ ኢደይ ኢደይ ኢልና ኩላትና ናብቲ ክበጽሖ ዘለዎ ቦታ ክነብጽሖ ክንክእል ኣለና። እቶም ትግራይ ንቐጻሊ ተስፋ ትገብረሎም ወለዶ፣ ንቐጻሊ መራሕቲ ክኾኑ ዝኽእሉ ናይ ትግራይ ተስፋታት ዝኾኑ ደቃ፣ ሕዚ ኢደይ ኢድካ ኢልና ኣብቲ ዝግባእ ደረጃ ክነብጽሖም ይግበአና እዩ ክብሎም ዝደሊ እግረ መንገደይ። ንኩላትና ተጋሩ ከዓ እንኳዕ ደስ በለና። ሕዚ እውን ኩርዓት ተጋሩ እናቐጸሉ እዮም። ማእገር ተጋሩ፣ ኣያታት ተጋሩ ክኾኑ ዝኽእሉ ኣናእሸይ ህፃናት ተረከብቲ ዓዲ እናወፂኦም ዝርከቡ ኩላትና ክነበረታትዖም ይግበአና። እዚ ነገር እዚ ኣብ ትግራይ እምበር ኣብ ማንም ክፍፀም ዘይኽእል ነገር እዩ። ካብ 700 699 ብርግፅ ጉራ ክመስለኩም ይኽእል እዩ፣ ግን እዚ ነገር እዚ ሚራክል ዝመስል ሓቂ እዩ። ትግራዋይ ሓውና ከምዚ ዝኣክል ኩርዓት ኣኹሪዕና ኣሎ እሞ ንዕኡ ዕድመን ጥዕናን ይሃቦ ፈጣሪ ክንብሎ ንደሊ። ኣቱም ናይ ትግራይ መራሕቲ ትበሃሉ ከዓ ኩሉ ነገር ሓጊዝኩም ብዙሕ ነገር ሓግዝዎ። እዚ ነገር እዚ፣ እዚ ቆልዓ እዚ ብዙሕ ነገር ክሰርሕ ስለ ዝኽእል ሕዚ እውን ኣብቲ ክበፅሖ ዝግብኦ ደረጃ ኣብፅሕዎ እየ ክብለኩም ዝደሊ እግረ መንገደይ። እስኪ ንቐፅል። ሕዚ ከዓ ብዛዕባ ሱስ፣ ብዛዕባ ወልፊ ማለት እዩ፣ ናይ ሽጋራ ገለመለ ዝነበረ ሓንቲ ኣዴና ኣለዋ፣ ናይ ጣዕሳ ህይወት ኣለወን። እስኪ ንሱ ሰሚዕና ንመለስ እሞ ክትመሃረሉ። ኦኬ፣ ካብ ወድኺ ትሕብኢ ነይርኪ? ካብ ወደይ ይሕባእ ነይረ። እሺ። ደሓር ወደይ ሓደ ግዜ ረኺብኒ እቱ ከብላ ሓዝያ ኢልኒ። ኦኬ። ርእሰይ ዝሃረመኒ ማለት እዩ። ሓዝያ። ኣነ እኮ ይሰሓብኩን ገለ ተልኮስ፣ ኣነ እኮ ቆልዓ ኣይኮንኩን። ወይ ኣደይ ኣይኮንክን፣ እዛ ሽጋራ እዚኣ ትገድፍያ። ካብዛ ሓሽሽ እዚኣ ትወፂ። ኣይትወፅን ከዓኒ ኣነ ኣይወድኽን እየ። ንዓይ ከዓ ኣደይ ኣይኮንክን ኢሉ ከግድፈኒ ዝኸኣለ ወደይ እዩ። በቃ ነደይ ኣብዚ ሕጂ ግዜ ተትኾነለይ ነደይ ተትመልሳ ደስ ምበለኒ። ነደይ ተትገብረላ፣ ነደይ ተትምረቕ ደስ ምበለኒ ነይሩ። ኣደይ እዚ ዘይምርኣያ ብሙማታ ብጣዕሚ የጣዕሰኒ። ዘይመልሶ በቃ ንእግዚኣብሔር ኣይትቃለሶን ኢኻ እያ። ምሓብሓብክዋ፣ መኽበርክዋ ነይረ። ኣብዚ ሕጂ ሰዓት ተትህሉ ኣደይ ማለት እዩ። ናይ ኣምላኽ ጉዳይ ኣይረኣየትንን። ከምዚ ዘለኹ ይመስላ ይኸውን። ኣይትድቅስን እያ ኣብ ሰማይ። እወ፣ ሕዚ ኣብ ሓሱሽ፣ ኣብ ሹሽ ዘለኺ ይመስላ ይኸውን። ይመስላ ይኸውን። ግን ኣብዚ ሕጂ ሰዓት እዚ ግን ከምዚ ኢለ ክስተኻኸለላ ከለኹ ሒዘ ክሕብሕባ ክደሊ ነይረ ኣብዚ ሰዓት። ኣሕዋት፣ እሞ ከም ትሰምዖ ዘለኹም እዛ ኣዴና ተጣዒሳ፣ ዘመነይ ሙሉእ ኣብ ወልፊ፣ ኣብ ሽጋራ፣ ኣብ ሽሻ፣ ኣብ ካሊእ ሓሽሽ ምስሓብ የሕሊፈዮ። ሕዚ ግን ብሰንኪ ወደይ ገዲፈዮ፣ ተማሂረ ናብ ቤተ ክርስቲያነይ ተመሊሰ ኣለኹ፣ ናብ ስነ ስርዓት ህይወተይ ተመሊሰ ኣለኹ። እንተኾነ ግን ቅድሚ ሕዚ ዘጥፋእኽዎ ብዙሕ ዓይነት ግዜ ነደይ ግዜ ብዘይምሃበይ፣ ነደይ ብዘይምንክብኻበይ ብዙሕ ግዜ ተጎዲኤ እየ። ሕዚ ኸኣ ዝበለጸ ኣእምሮይ ተጎዲኤ ኣለኹ። ሕዚ ነደይ ተዝረኽባ ነይረ፣ ተዝምልሳ ነይረ፣ ተዝንከባኸባ ነይረ፣ ደስ ምበለኒ ነይሩ። ኣብዚ ህይወት እዚ በጺሐ፣ ካብዚ ሕማቕ ወልፊ እዚ ወጺኤ ተትርእየኒ ነደይሲ ክንደይ ደስ ምበለኒ እያ ትብለና ዘላ እሞ፣ ብዙሕ ዓይነት ሰብ ካብዚ ነገር እዚ ክመሃር ይኽእል ኢለ እየ ኣነ እውን እዚ ቪድዮ እዚ ኣምጺኤ። ክቡራት ተኸታተልቲ እሞ፣ ሕዚ ብዙሓት ኣሕዋትና፣ ወለድና ድዮም፣ ካልእ ነገራት እንፈልጦም ሰባት ኣብ ሕማቕ ዓይነት ወልፍታት ኣለዉ እሞ ኩላትና ብዝኸኣልናዮ መጠን ሳፖርት ጌርና፣ ሳይኮሎጂካል ኣድቫይስ ሂብና፣ መኺርካ፣ ገለ ጌርካ፣ በቃ ግዜ፣ ብርግጽ ግዜ ስለ ዝወስድ ንእሽተይ ንዓኣቶም ንኽተእምን ግዜ ወሲድካ ገለ ጌርካ ካብቲ ሱስ ዘለውዎ ሱስ ወፂኦም ናይ ባዕሎም ጥዑይ ዝኾነ ኣእምሮ፣ ጥዑይ ዝኾነ ጥዒና ወኒኖም ክኸዱ ክንቀሳቐሱ ዓርሶም ክኽእሉ ኩላትና ክነበረታትዖም ይግባእ ክብለኩም ይደሊ። እግረ መንገዲ ክቡራት ተኸታተልቲ፣ እስኪ ንቐጽል። ሕዚ ኸዓ ናብቲ ዋና ጉዳይና ንእተሞ። ናይ ኢትዮጵያ ሓይሊ ኣየር ኣብ ከባብታት ዓሰብ ክዝንቢ ከሎ ተሃሪሙ ወዲቑ ተሓምሽሹ እናተባህለ እዩ። እዚ ነገር እዚ ወዲ ጣባ እዩ ኣውፂእዎ ዘሎ። እስኪ ንስማዓዮ። ኤርትራ ምስ ኢትዮጵያ ኣብ ሰፊሕ ኮንቨንሽናል ኩናት ዘእቱ ምኽንያት የብላ። ወላ ዓቢ ኩናት ተደለየ ድብለኩም፣ ዓቢ ኩናት እንተደለየ ሲ ንኤርትራ ሓደ ወጠሎን ሓደ ብርጌድ ገይሩ መንግስቲ ኤርትራ ስትራቴጂካዊ ቦታ ሒዙ መስመር ጅቡትን ኣዲስ ኣበባን ምቑራጽ እዩ። ኢትዮጵያ ትበሃል ዓዲ ኣብ 24 ሰዓት ሻትዳውን ምግባር እዩ። እዚ መንግስቲ ኢትዮጵያ ኣጸቢቑ ፈልጦ እዩ። ኢትዮጵያ ደግሞ በሚገባ እንዲገባ እኛ አራት ክፍለ ጦር፣ 50 ክፍለ ጦር፣ 80 ክፍለ ጦር ምናምን መዋጋት አያስፈልገንም። አንድ ብርጌድ ሰራዊት በቂ ነው። ስትራቴጂካዊ ቦታ መስመር ጅቡቲ አዲስ አበባ ቆርጠን ኢትዮጵያ በ24 ሰዓት ሻትዳውን ማድረግ ይቻላል። ያ ነው ኢትዮጵያን እያተራመሰ ያለው። ኢትዮጵያን ሰቆቃ፣ ችግር፣ ፍርሃት ውስጥ የከተተ ያለው ያ ነው። ኢትዮጵያ መዋጋት አትችልም የምንለው ሀቅ ይሄ ነው። ሰራዊት የላትም፣ ድሮን የላትም፣ ታንክ የላትም ማለት አይደለም። መዋጋት ግን አትችልም። ስለዚህ ኢትዮጵያ ናይ 24 ሰዓት ዕድል እዩ ክህልዋ ኣብ ልዕሊ ኤርትራ እየ ድብለኩም ዘለኹ። በዚ መስመር ናይ ዓሰብ ጠንቀምቀም ኢላ ኢትዮጵያ ናይ ውግእ ነፋሪት ተሃሪማቶም ኣላ። እዚ ሚስጥር እዚ ናይ ኢትዮጵያ መከላከያ ሚኒስተር ሓይሊ ኣየር ኢትዮጵያ እቲ ሚስጥር ከይወፅእ ዓቂቡ ሒዝዎ ኣሎ። ንልምምድ ኢልና ከይድና ገለ በለ ተሃሪሙልና ዝብል እዩ። መን ይሃሪምሎም ኣይፈልጥን እየ። ደቂ ሕድርትና ድየን ጅቡቲ ድያ ስዑድያ ድያ we don't know፣ ንፈልጦ ነገር የለን። ኢትዮጵያ ድሕር ሕጂ ሓንቲ ናይ ሽጉጥ ጥይት ከማን ኣብ ዶብ ኢትዮጵያ ክትትኩስ ኣይ ኣሕዋት፣ እሞ ከም ትሰምዕዎ ዘለኹም እቲ ብጣዕሚ መዘራረቢ ዘሎ ጉዳይ ማለት እዩ። ኣብዚ ሰዓት እዚ ሓንቲ ነፋሪት ውግእ ናይ ኢትዮጵያ ኣብ ከባብታት ዓሰብ ክተዘንቢ ከላ ተወቒዓ ተሓምሺሻ እናተባህለ እዩ። መን ወቒዕዋ፣ ከመይ እያ፣ መዓዝ እዩ፣ ከመይ እዩ ዝብል ነገር ክሳብ ሕዚ ብዙሕ ንጹር ዝኾነ ሓበሬታ ኣይወፀን ዘሎ። ብምስጢር ተታሒዙ ዘሎ ነገር እዩ እዚ ነገር እዚ። ወዲ ጣባ ግን ኣውፂእዎ ኣሎ ማለት እዩ። መን ወቒዕዎ ክኸውን ከም ዝኽእል ኣብዚ ሰዓት እዚ ምግማቱ ከዓ ንዓኹም ኣይኸብደኩምን ክቡራት ተኸታተልተይ። ከምዚ ዝብሎ ዘሎ ወዲ ጣባ ከዓ ኢትዮጵያ ኣብዚ ሰዓት እዚ ኣብ ልዕሊ ኤርትራ ኩናት ክትእውጅ ኣይትኽእልን። እንተ ደኣ ኣውጃ ድማ ናይ 24 ሰዓት ብቻ ዕድመ እዩ ክህልዋ ዝኽእል እዩ ዝብለና ዘሎ እሞ ደሓን እስኪ ንሱ ፈጣሪ ኩናትን ወረ ኩናትን ኣየስምዐና፣ ካብ ኩናት ኩሉ የርሕቐና። ነዚ ፍጡር እዚ፣ ነዚ ዞባ እዚ፣ ነዚ ኩሉ ህዝቢ እዚ ሰላም ዳ እምበር ኩናት ኣይንምነየሉን ኢና። ሕዚ እውን ሰላም ይፍጠረሉ ፈጣሪ ኢና ክንብል ንደሊ። እቲ ናይ 24 ሰዓት ድዩ ናይ 24 ዓመት ገለመለ ዝበሃል ነገር እሞ ንግደፎ። ካብቲ ህልኽን ገለመለን ዝበሃል ነገር ወፂና ኩላትና ስለ ሰላምን ስለ ሰላምን ጥራይ ክንሰብኽ ኣለና እየ ክብለኩም ዝደሊ። እንተ ዝብሎ ዘሎ ንሱ ግን ሕዚ እውን መስመር ጅቡቲ ኢትዮጵያ ቆሪፅካ ኣብ ውሽጢ 24 ሰዓት ኢትዮጵያ ሻትዳውን ምግባር ይከኣል እዩ ዝብለና ዘሎ እሞ ያው ንሕና መቸም ኣብ ሰዓት እዚ ረኣይትን ተዓዘብትን ብቻ ካብ ምዃን ሕዚ እውን ርእይቶና ምሃብ ኣድላይ እዩ እሞ ክቡራት ተኸታተልቲ ርእይቶኹም ኣብ ኮሜንት ሴክሽን እናቐመጥኩም ኪዱ ክብለኩም ይደሊ። እዚ ነገር እዚ ክሳብ ክንደየናይ ተኣፋፍን ብጣዕሚ ሕማቕን ዘሎ ኩነታት እዩ ዘሎ ብሰዓት እዚ እሞ ከምቲ ዝፍለጥ ናይ ኢትዮጵያ ሓደ ጀነራል እውን ዓሰብ ናይ ኢትዮጵያ እዩ፣ ቀይሕ ባሕሪ ናብ ኢትዮጵያ ክንመልሶ ኢና፣ ሕዚ እውን ዝኽፈል ከፊልና፣ ዝኽፈል ኩሉ ነገር ከፊልና ናብ ኢትዮጵያ ክንመልሶ ኢና፣ ናብ ዋናታቱ ክንምልሶ ኢና ዝብል ኣብዚ ሎሚ ቅነ ኣውፂኡ ነይሩ። ሓደ ኢንተርቪው ገይሩ ነይሩ ማለት እዩ። ክቡራት ተኸታተልቲ፣ ሕዚ ኸ ከም ትሰምዕዎ ዘለኹም ሓንቲ ናይ ኢትዮጵያ ናይ ውግእ ነፋሪት ተሓምሺሻ እናተባህለ እዩ እሞ እዚ ነገር እዚ ማዕረ ክንደየናይ ከቢድን ኣብዚ ሰዓት እዚ ወጥሪ ዘዕስልን ከም ዝኾነ ኩላትና ምግማት ኣየጸግምን ማለት እዩ። እስኪ ንቐጽል። ሕዚ ኸኣ ኣወል ስዒድ ዝበሎ ሓደ ነገር ኣሎ፣ እስኪ ንስማዓዮ። ካልእ በላዕቲ ውዳቕን ኣረይቲ ተረፍ መረፎምን ኣወል ስዒድ ስነ ጥበባዊ እንድዩ ፖለቲካ እንተኣተወ ክብሉ ሰሚዐ ኣለኹ። ኣነ ኣባል ሃገራዊ ኣገልግሎትን ኣባል ሓይልታት ምክልኻልን ኤርትራ እየ። ንሃገረይ ድማ ብዓቕመይ ንእሽቶ ነገር የበርክተላ ኣለኹ። ሓሰውቲ ክሕስዉ እንከለዉ፣ ዕሱባት ክለኣኹ እንከለዉ፣ መላኻዕቲ ከጣቕዑ እንከለዉ፣ በቲ ዝኽእሎ ጽሕፈትን መደረን ኣቢለ ከም ቆርበት ገቲረ ሒዘዮም ዘለኹ። እዚ ስነ ጥበበኛ ስለ ዝኾንኩ እየ ክኢለ። ሊስትሮ እንተዝኸውን ግን ስቕ ይሓይሽ ነይሩ። ካልእ ከኣ ኩሉ ኤርትራዊ ክሰምዕን ክዛረብን ምስ ጀመረ ፖለቲካ እንዳተማህረ እዩ ዝዓቢ። ብድሕሪኡ ድማ ናብ ሃገራዊ ኣገልግሎት ይጽንበር። ሕሰብዎ እሞ፣ ዕድመይ ልክዕ ኣብ ፖለቲካ ኣሕሊፈዮ ኣለኹ። በዚ ድማ ካልእ እትረፍ፣ ኣነ ልዕሊ ቆልዓ በሻሻ ናይ ፖለቲካ ተመክሮ ኣለኒ። ብተመክሮ ኣጸቢቐ ካብ ኣብይ ኣሕመድ ይሓይሽ እየ ዝብል ዘለኹ። ሕሰብዎ፣ እዚ ዕሸል እንተወሓደ ታሪኽ ተፈሪ መኮንን ሃይለ ስላሰን ጆናታን ዲምብልብን እንተዝፈልጥ ኣብ ኢትዮጵያ ዝሓሸ መራሒ ምኾነ። ዘይፈልጥ ግን ኣይፈልጥን እዩ። ኣርባዕተ ነጥቢ። ኣነ ኤርትራዊ ጆናታን ዲምቢልቢ ክኸውን ክኢለ ኣለኹ። እረ ኣብ ገሊኡስ ሓሊፈዮ እውን ኣለኹ። ዲምቢልቢ ንሓንቲ ኣፍሪቃዊት ሃገርን ዓማጺ ሃጸያን እዩ ኣቃሊዑ። ኣነ ድማ መሬተይ ተወሪሩ ኣብ ጎኒ ሓይልታት መኪተ። ካልኣይ ምዕራፍ ድማ ንዕርቅን ሽምግልናን ህዝብታት ክሰርሕ ዳግማይ ናብ ቃልሲ ተሰሊፈ። ኣሕዋት፣ እሞ ከም ትሰምዕዎ ዘለኹም ኣብዚ ቀርኒ ኣፍሪካ ዝፍጠር ዘሎ ነገር ካብ ግዜ ናብ ግዜ ኣፕዴት ኣሎ፣ ካብ ግዜ ናብ ግዜ ዝኾነ ዝቀያየር ነገራት ኣሎ፣ ተኣፋፊ ዝኾነ ተኣናፊ ዝኾነ ኩነታት እዩ እናተፈጠረ ዝርከብ ኣብ ዞባና ማለት እዩ። እንተኾነ ግን ፈጣሪ ንመን ኢልዎ ነዚ ህዝቢ እዚ፣ ነዚ ኩሉ ህዝቢ እዚ፣ ነዚ ዞባ እዚ ሰላም ይፍጠረሉ። ሕዚ እውን ኩሉ ሰብ ሰሪሑ ርሂፁ ክበልዕ ምእንታን ማለት እዩ። ክቡራት ተኸታተልቲ፣ ሰላም ንኩሉ ወዲ ሰብ ኣድላዩ እዩ እሞ ሕዚ እውን ኩላትና ናይ ሰላም ዘመርቲ ንኹን እየ ክብለኩም ዝደሊ። ኣብ መጨረሻ ኣነ ሎማዕ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ። እንተ ሰሰናዩ ኩሉ ንዓኹም ግን ይምነየልኩም። ሰላም።